ቅድሚ ልደተ ኢየሱስ ክርስቶስ ሊቃውንቲ አቦታትና ሆስፒታል ክሊኒክ ኣብ ዘይነበረሉ ነዊሕ ዘመናት ብጥበብ ተኽሊ ነዊሕ ዕድመ ይነብሩ ነይሮም። ንዝተፈላለዩ ሕማማት ብዝተፈላለዩ ናይ ጥበብ ተኽልታት ይሕከሙ ነይሮም። ፍልጠት ትራዲሽናል ሜዲሲን ክትፈልጡ ክትመራመሩ ይግባእ። ምክንያቱ እቲ ዝዓበየ ናይ አኽሱማውያን ሃፍቲ ሓይሊ ህያብ ጥበብ ፍልስፍና እዩ። ከምኡውን ጥዕና ይምልስን ንወለደታት ይከላኸል እዩ። ኣብ አኽሱም ዝነብሩ አቦታትና ነቲ ሓቂ ጥበብ ተረዲኦም ቤተ ሕክምና ኣብ ዘይነበረሉ ዘመን እታ ቅድስቲ መሬት ብዝዓደለቶም ናብ ርሕቕ ቦታ ከይከዱ ገንዘቦም ወጪ ከይገበሩ ኣብ ከባቢኦም ብዝበቕሉ ዋግኦም ልዕሊ ወርቂ ዝኾኑ ናይ ጥበብ ተኽሊ እንዳተጠቐሙ ፍሉጣት ሓሃይም ነይሮም። እዚ ሓቀኛ ታሪክ እውን ኣብቲ ህያው መጻሕፍቶም